እዚ መደብዚ ብኣብ ውሽጥን ወጻእን ዝርከቡ ግዱሳት ኤርትራውያን ተዳልዩ ኣብ ዓርቢ ሓርነት ዝቐርብ መደብ እዩ። ገበን ገይሮም ይኾኑ። ካብ 1991 ክሳብ እዛ ዕለት እዚኣ ኣብ ቤት ማሕዩር ዘለዉ ዜጋታት ኣለዉና። ንዓሰርተታት ዓመታት ኮነ ንሕልፈት ዝተፈርዱ ብዙሓት እዮም። ንሓርነት ሓፋሽ ስለ ዝተማጎትካ፣ ሓርነትካ ክትስእን ጥራይ ዘይኮነ፣ ምንባርካ ክትምንጠልን ዝሰምዖ መሪር ቃንዛ ይፈጥር። ክስኻን ፍርድኻን ከይፈለጥካ፣ ብኸምዚ ንኽንድዚ ኣብዚ ኣሎ ከይተባሃልካ ክትጠፍእ ክብደቱን ዝዕቅኖ ከቢድ እዩ። ተጋደልቲ፣ ሲቪል፣ ንኣሽቱ፣ ዓበይቲ፣ ደቂ ኣንስትዮ፣ ደቂ ተባዕትዮ ኤርትራ ኣብ መላእ ኤርትራ ተሓይሮም ኣለዉ። ብዙሓት ንናጽነት ኤርትራ ክውን ዝገበሩ፣ ንሓርነትን ብልጽግናን ኤርትራ ዝተማጎቱ፣ ዝሓልየሎምን ዝማጎተሎምን ዘይብሎም ኣብ ኣብያተ መሓዩር በልዮምን ይበልዩ ኣለዉ። ገበን ገይሮም ይኾኑ እትብል ናይ ዘይተገዳስነት ኣልቦ ጨካናት ምስሉያት ሃገራውያን ኢና በሃልቲ፣ ቃንዛ ቤተሰብ ግዳይ ዘይርድኦም፣ ኣብ ሃገር ዝተፈጸመ በደልን ዕንወትን ዘይንታዮም ሰባት ዘረባ ክትሰምዕ ምረት ጓሂኻ ዛይዱ ቁጥዐ የስዕበልካ። ሓደ ምስ ስርዓት ደርጊ ሓቢሩ ንህዝቡ በዲሉ ዝተባህለ ዜጋ ግቡእ ፍርዳዊ መስርሕ እንተተፈጺሙሉ፣ ንዕኡን ንለኣኽቱን ስዒሮም ናጽነት ሃገር ዘውሓሱ፣ እዚ ገበንኩም ዘይተባህሉ ጀጋኑ ኣብ ሸላታት ክበልዩ፣ ገበን ገይሮም ይኾኑ ዶ? ናብ ፍርዲ ዘየቕርብ ገበንከ ኣሎ ድዩ? ኣብ ኢትዮጵያ ንመሰሎምን ሕጋዊ ጠለብ ህዝቦምን ዝተማጎቱ፣ ብገዛኢ ሓይሊ ግብረ ሽበራውያን ተባሂሎም ዝተጠቀኑ ዜጋታት ተኸሲሶም፣ ተፈሪዶም፣ ገሊኦም ፍርዶም ወዲኦም፣ ገሊኦም ምሕረት ተገይሩሎም፣ ገሊኦም ብጸቕጢ ህዝቢ ክፍትሑ ተዓዚበ። ኤርትራዊ ነቶም ንዓሰርተታት ዓመታት ኣብዚ ኣትዮም ዘይተባህሉ ዜጋታቱ ገበን ገይሮም ይኾኑ ብምባል ክሓልፎ ኣብ ሕልንኡን ታሪኹን መጻኢ ሃገር ዘውርዶ ዕንወትን ንእሽቶ ክኸውን ኣይክእልን። በቀለ ገርባ፣ ጀዋር መሓመድ፣ እንደርጋቸው ጽገ፣ እስክንድር ነጋ፣ ርዕዮት ኣለሙ፣ የሺዋስ ሲመልሽ፣ ተኣምራት ነገራ፣ መኣዛ መሓመድ ካብቶም ኣብ ኢትዮጵያ ብሓደት ሃገር ብምንዓብ ህዝቢ ብሕጊ ምጥሓስ ተኸሲሶም ብዝተፈላለየ ምኽንያት ካብ ቤት ማእሰርቲ ዝወጹ ኢትዮጵያውያን እዮም። ገበናት ጋዜጠኛታት ኤርትራ እንታይ እዩ? ገበናት ሚኒስትራትን ኣመሓደርቲ ኤርትራ ከ ገበኖም ናብ ሕጊ ቀሪቡ ፍርዲ ዘይርከበሉ ምኽንያት ከ እንታይ እዩ? ገበን ዘይብሉ ንጹህ ዜጋስ ይትረፍ፣ ገበን ገይሩ ዝተባህለ ሰብ ከም ዒራዒሮ፣ ማይ ስርዋ፣ እንዳበይ ርጉም ወዘተ ኣብ ዝኣመሰሉ ሸላታትን ጎዳጉድን ክበሊ ምግባር ሕጋዊ ድዩ? ገበን ገይሮም ይኾኑ እትብሉ ጨካናት ንገዛእ ርእስኹም ሕተቱ፣ ሕልናኹም ሕጸቡ። ዘውደኽደኹን ዝሃለቑን። ኣብዚ ዋላ ሓደ ኣይትግደፍ በጀካ ኣሰር እግሪ፣ ካብዚ ዋላ ሓደ ኣይትውሰድ በጀካ ስእሊ ዝተጻሕፎ ታቤላ ምስ ነበበ፣ ፍልፍል ሰለሙና ከም ዝኣተዎ ርግጸኛ ኮነ። መኪንኡ ካብ ቀንዲ መንገዲ ኣልዩ ኣብ ውሑስ ቦታ ድሕሪ ምቕማጡ ኸኣ፣ ጽባቐ ፍልፍል ሰለሙና ከስተማቕር፣ ደቂ ዓድና ናይ የማነ ባርያየ ዜማ እናፋጸየ ካብ መኪንኡ ወረደ። እታ ጽሕፍቲ ቅድሚ ናብ ፍልፍል ምምጽኡ ብዕላል እዩ ዝፈልጣ። ናብኣ ብምጽጋዕ ኸኣ ሞባይሉ ኣልዒሉ ሰኣላ። ጸኒሑ ኣብ ጎኒ እታ ታቤላ ቆይሙ ነብሱ ሓዊሱ ምስታ ጽሕፍቲ ስእሊ ወሰደ። ነታ ጽሕፍቲ ደጋጊሙ ከንብባ እንከሎ ገለ ጽባቐ ሃበቶ። ፍልፍል ሰለሙና ብልሙዓት ኣግራብ ገምጅዩ፣ ብድምጺ ኣዕዋፍ ማሚቑ ድንግልንኡ ክሕሉ ተኾይኑ፣ ከምቲ ጽሑፍ በጀካ ኣሰር እግሪ ካልእ ጓሓፍ መሓፍ ክህልዎ ከም ዘይብሉ ተረድኦ። ኣብዚ ወላ ሓደ ኣይትግደፍ በጀካ ኣሰር እግሪ እትብል ደስ ዝበለቶ ጽሕፍቲ ኣብ ግብሪ ከውዕላ ድማ ኣብ ኢዱ ሒዝዋ ንዝነበረ ጽንቃቕ ጎማ ማይ ሰሓ ንጽባቐ ፍልፍል ሰለሙና ከይተጋዕዘዮ መታን ኣብ ፍልፍል በጀካ ኣሰር እግሩ ካልእ ከይገድፍ ጥንቃቐ ተተሓሓዞ። ክሳብ መጓሓፊ ቦታ ዝረክብ ከኣ ነታ ቆርዓርዓ ኣብ ኢዱ ሓዛ። ዙረቱ ቀጸለ። ዘብረቕርቕ ሕብሪ ዘለዎ ጠበቕ ርእዩ ቪድዮ ሪከርድ ወሊዑ ደድሕሪኡ ጎየየ። እቲ ጠበቕ ሰብ ንዝጎድኦ ዘይጓዳእ፣ ንዘይጎድኦ ዝዋጋእ ጨካን ፍጥረት እዩ ግዲ ኢሉ ነብሲ ኣውጽኒ ናይ ሓይሊ ብኡ ይሃድም ነይሩ። ሰላማዊ ክሳብ ጎዳጉድ ዝኣቱ ሰዓቦ። ጠበቕ ነብሱ ድሒኑ ናብ በዓቱ ኣተወ። ናይ ህይወት ነገር ጉድጓድ ንገሌና መቕበሪ፣ ንገሌና መጽለሊ። ሞባይሉ ኣብ ጅብኡ ኣእትዩ ኣቓልቦ ናብ ዝሰሓቦ ድምጺ ዛወነ። ድሕሪቲ ኤርትራ ዝተሓወሰቶ ኣብ መንጎ ህወሓትን መንግስቲ ፌደራልን ዝተኻየደ ኲናት ዝግ ምባሉ እዩ ዓዱ ክርኢ መጺኡ። 200 ከፊሉ ዓዲ ክኣቱ ዝገበሮ ቀንዲ ምኽንያት ግን ኣዴኻ ሓሚማ ኣላ ኣፈርክቡ ምስ ተባህለ እዩ። ወላዲቱ ርእይዋ። ጥዕናኣ ክሳብ ዝመሓየሽ ኣብ ጎና ኮነ። የግዳስ ኣዲኡ ጥራይ ዘይኮነ ዳርጋ ኩሉ ህዝቢ ኤርትራ ሓሚሙ እዩ ጸኒሕዎ። ብዓብዩ ሃገሩ። መብራህቲ ዘይብላ፣ ጽልግልግ ኣመኽንዮም ሰላማዊ ህዝቢ ዘበሳብሱ ሰረቕቲ ኣዕለቕሊቓ ጸንሓቶ። ደቂ ዓዱ መነባብሮ ምኽኣል ስኢኖም ሰሪሖም ከይነብሩ ሰብ ግዜ ተጻቢኦሞም ብጥሜት ዳር ትርኢት ርእዮም ብስእነት ክሳቐዩ ተዓዘበ። እቲ ዘሕዝን ግን ጨው መላምንቲ ዝኾና ጎረባብቲ ተተተፋኒነን ብጽልኢ ተዓብዒበን ክተሓላለዋ ኣስተብሃለ። እቲ ምኽንያት እንታይ ምዃኑ ክምርምር ምስ ጀመረ መበገሲኡ ኲናት ምንባሩ ተረድአ። ኣንቲ ኣደ፣ ኣያ ጊላዝጊስ ከመይ ኣሎ? ክብል ይሓትት እሞ፣ እንታይ ኢልካዮ? ኔው በሎ! ዝብል መልሲ ይወሃቦ። ዋእ! ኣምለሰትሲ ከይነገረትኒ ተመርዐ? ኢሉ ኣብ ሓጎስ መትዓብይቱ ዘይምጽንባሩ ዘስተማሰለ እሞ፣ መርዓ ኣምለሰት ደኣ መን ዶ ተሓዊስዎ እዩ? ጥዕይቲ ኣደ ኣይረኸበትን ምስክነይቲ ቆልዓ ዝብል ግብረ መልሲ ይጸንሖ። ድሒሩ ከም ዝበጽሖ ኣደ ኣምለሰት መንቀሳቐሲ ዘይብሎም መንእሰያት ጠቂና ናብ ግንባራት ከም ዝለኣኹ ስለ ዝገበረት እያ ዘይትፍቶ። ንሳ ጥራይ ዘይኮነት ግን ወደይ ኲናት ኣትዩ ደኣ ጓል ዓይኒ መዓር ድያ ደቃ ሓቒፋ ክትነብር ዝብል ቅንኢ ዝመበገሲኡ ነባሪ እቲ ከባቢ ንሕድሕዱ ተጠቓቒኑ መንእሰያት ካብ ዓዱ ከም ዝርሕቕ ምግባር እዩ ዝኸፍአ ጸገም። ካብዚ ዝቐነዮ ጋዕ ገልጠማዊ ሓሳብ ክገላገል እዩ ድማ ሰላማዊ ነብሱ ክዓርፍ መኪና ተኻርዩ ፍልፍል ነቒሉ። ሰላሙ ሙሉእ ከይከውን ግን ገለ ወጫጭ ድምጺ ሰምዐ። ናብቲ ዝርብሽ ዝነበረ ድምጺ ሙዚቃን ሆይሆይታን ኣበለ። ሙሉእ ሚሊትሪ ክዳን ዝተኸደነ ጎበዝ ዕንጸይቲ ተሰኪሙ ክኸይድ ርእዩ፣ ናብቲ ድምጺ መሪሕዎ እንተኸይደ ኢሉ ደድሕሪኡ ሰዓበ። ነቲ ወዲ ይፈልጦ እዩ። ኣብ ብዙሕ ፊልምታት ኤርትራ ብብቕዓት ክዋሳእ ርእይዎ እዩ። ብጻይ፣ ተዋስኣይ ሰላም በሎ። ካብ ደገ ዝመጻኻ ኢኻ ትመስል። ካበይ ኢኻ? ጀርመን፣ ኣሕጺሩ መለሰ። ዓድና እሞ ከመይ ረኺብካያ? ኤርትራ ተናፋቒት እያ ኖ? ሰብ ካብ ኣስመራ ወጺኡ ከመይ ገይሩ ክነብር ይኽእል ብጣዕሚ እዩ ዝገርመኒ። ኣንታ ዋላ ምስኣ እንከለና እኳ ኢና ንናፍቓ። መንእሰይ ብዚያስ ወዲ ኣስመራ ኣይኮንኩን። ሃይኮታ ትፈልጣ ዲኻ? ወዲ ሃይኮታ እየ። ሃይኮታ ምርኢት ከነርኢ ብዙሕ ግዜ ከይደ ኣለኹ። እታ ዓዲ ሃሩር ገዲፍካ ኬፍ ኣለዋ። ኣዋልደን ብፍላይ ፐ ብነዊሕ ኣፋጨ። ሰምሃር ኣደ ዝፈትዋ ጓለይ ጓል ሃይኮታ እያ። ሰምሃር ከ ትፈልጣ ዲኻ? ኣይፈልጣን እየ። በል እንካ እሞ ነዛ ሓንቲ ዕንጨይቲ ሓግዘኒ፣ ንዓናይ ምሳና ተዘናጋዕ። ምስዞም መሳርሕትና ድማ ከላልየካ። እምበር እኳ ትፈልጦም ኢኻ። መሪሕዎ ናብቲ ዕሙር ሙዚቃ ዝእንገደሉ ቦታ ወሰዶ። እቶም 00 ሰነፋት ተማሃሮ ድምፂ ኣዕዋፍ ዘህጥም ዓብዪ ሞንታርቦ ተኺሎም ረዘነ ኣለም ዝርከቦም ብናይ ድምጻዊ ረዘነ ኣለም ደርፊ ዝስዕስዑ ብዙሓት ዝፈልጦምን ዘይፈልጦምን ስነ ጥበባውያን ጸንሕዎ። ጽምዋ ስፍራ ወጫጭ ዘለዎ ደሃይ ሰሚዑ እምባሕ ከም ዝተባህለ ህጻን ክብህርር ተራእየ። ኣግራብ ፍልፍል ብንፋስ ነነይ እናበለ መዝሙር ሰላም ከይፋጺ ናብ እዝኑ ዝመጽእ ዝነበረ በሎ ቅተሎ ዝብል ሙዚቃ ግዲ ጸሊእዎ እዝኑ ኣውዲቑ ጸቀጠ። ነቲ ግብጃ ብቑጽሪ ውሑዳት ዘይኮና ኣህባይ ዝተሰንደወለን ባናና ክኣርያ ኢለን ተሓዊሰንኦ ነበራ። ጀሚል እውን ሰላሕ እናበለ ተጸንበሮ። ካብ ጀርመን እዩ። ሰላም በልዎ። ተዋሳኣይ ደሃዩ ኪኖቱ ዝወጽእ ዝነበረ ሙዚቃ ኣበሪኹ ምስ መሳርሕቱ ኣላለዮ። ንኹላቶም ብዒንቱ ሰላምታ ሂቡ ተሰኪምዋ ዝነበረ ዕንጸይቲ ኣብ መሬት ሰው ኣቢሉ ድሕሪ ምስንዳው ኣብ ሓንቲ ጸፋሕ እምኒ ኮፍ በለ። እቲ ተዋሳኣይ ነቲ ዕንጸይቲ ኣልዒሉ ናብቲ ስጋ ዝጠብሰሉ ዝነበረ ዓብዪ ድስቲ ወሲዱ ኣብ ሓዊ መለሳ። ጸኒሑ ቢራ ሒዙ መጺኡ ምስኡ ኮፍ በለ። ተዋሳኣይ ካብ ጅብኡ ሞባይል ኣውጺኡ ኣብ ፈቐዶ ግንባራት ምስ መንእሰያትን ታንክታትን ዝተሳእልዎ ስእሊ ከርእዮ እንከሎ፣ ሰላማዊ ሕርቃን ሓዊሱ ደጋጊሙ ቢርኡ ይጭልጥ ነበረ። ጽቡቕ ኣይተሰምዖን። ምስቶም ብባሩድ ዝጨናግዑ ደቂ ድኻታትን ደቂ ሓረስቶትን መንእሰያት ምስኣሎም ሓልዮም ዘይኮኑስ፣ ንጥፍኣቶም ተዓጢቖም ሞቶም ዝዳኸሩ ካድራት ጽልኢ ምንባሮም ተገንዚቡ ጽልእ ኣበሎም። ቀደም ምስ ስነ ጥበባውያን ደቂ ዓዱ ስእሊ ክወስድ ዝሃርፍ ዝነበረ፣ ሕጂ ግብሮም ርእዩ ፈንፈኖ። ፍልፍል ሰለሙና ከምቲ ዝሃረፋ፣ ከምቲ መጀመርያ እትው ምስ በለ ዝኾኖ፣ ብፍቕሪ ክርእያ ዓቕሚ ወሓዶ። ፍልፍል ተምሳጡ መንጢላ ምስ ሕልንኡ ኣባእሰቶ። ኣእምሮኡ ከሐድስ ዝመጸ በቲ ብርቱዕ ሙዚቃ ተናዊጹ ውሽጡ ዕግርግር ኢልዎ ኣብ ነውጺ ተሸመ። መውደኽደኽቲ ዝህዝርጡላ፣ ግንባሮም ንሃገር ዝሃቡ ጀጋኑ ንሶምን ደቆምን ኣብ ዘይከብሩላ ዓዲ ምህላዉ ተገንዘበ። ቁጥዐ ናብ መላእ ኣካላቱ ተዘርወ። ጭንቕ ጭንቕ በለ። ክሳብ ዝርህጹ፣ ዝዘሉ፣ ዝስዕስዑ ዝነብሩ ስነ ጥበባውያን ደቂ ዓዱ፣ ኣብ ተስካር ሓዎም ኮቦሮ ዝድስቑ ኣረሜናት ምዃኖም ግሁድ ኮይኑሉስ፣ ቁልጭ ኢልዎ ካብ ዝነበሮ ብድድ በለ። ሓቅኹም፣ ደይ ንዓኹም ንመን ጥዒምዎ ኣሎ? ካብ መልኣከ ብርሃን ማይክ ተቐቢሉ ኣጉባዕብዐ። ኣብዚሕካ ኣለኻ፣ ሓንሳብ ኮፍ በል። ኮፍ እስከ ኣብልዎ፣ ማይ ኣምጽሉ። ዝሑል ማይ ኣፍስስሉ። ካበየ ከባቢ ድምጺ ይስማዕ ነበረ። ካልኣይ ክፋል ኣብ ዝቕጽል።